أبراهام ونبي موسى أملاك أبراهام ونبي موسى على استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس عادو أملاك آمين سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም ክርስቶስ ልዑል እግዚአብሔር አምላክና ክሰበ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲት አምላክ ወላዲት ቃል ዝኾነት ቅድስቲ ኪዳነ ምህረት አደይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሕያ ከምኡውን ኩሎም ቅዱሳና እግዚአብሔር አምላክና ብዝሃቦም ጸጋ ብዝሃቦም ቃል ኪዳን ከከም ማዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። መጋቢት 21 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዚክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነበር ካብ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 21 ተስካረ በዓላ ንእግዝእትነ ቅድስት ድንግል ማርያም እዩ። በዛ መዓልቲ እዚኣ ናይ እመቤትና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ወላዲት አምላክ መዘከርታ በዓላ እዩ። ጸሎታን በረኸታን አማላድነታን ጣዕሚ ፍቕራን ምሕረት ናይ ፍቕሪ ወዳን ምስ ኩልና ህዝበ ክርስቲያን ደቂ ተዋህዶ ይኹን አሜን። አርኪ ከምዚ ይብል ሰላም ለኪ ዘትፈጽሚ መፍቀደ ለዝሃሰሰ ቤትኪ ወለዘጎድጎደ ማርያም ፍቲ እምክሳዲ ሃዲደ እንዘ ምሕረትኪ ስእል ፈድፈደ በብረከ ልብየ እሰግድ ሰጊደ በረኸታ ይሕደረና ጎይታ ኣብ ቤተ አልዓዛር ከምኡውን በዛ መዓልቲ እዚኣ ጎይታ ምስ ኣርድእቱ ናብ ቢታንያ ኣብ ቤታር ዝተረኸበሉን ንጎይታ ድማ ምሳሕ ዝኣንገድሉን መዓልቲ እዩ። ካብዚ ተወሳኺ ሊቀ ካህናት ኣብ ልዕሊኡ ዝተገብረ ተኣምር እናረኣዩ ብዙሓት ንጎይታ ስለዝኣመኑ ንኣልዓዛር ንኽቐትልዎ ዝተመኸሩ እውን በዚ መዓልቲ እዚ እዩ። ይቕረታን ምሕረትን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ኩልና ህዝበ ክርስቲያን ይኹን አሜን። አርኪ ከምዚ ይብል ሰላም እብል ለዘዚአከ ብጽሓተ መንገላሃሎ አልዓዛር እንተ ጸገውኮ ህይወተ ስመር ብየ እግዚኦ በከመ ሰመርከ ዘንተ ማርታ አሚሃ ትትልአክ መልእክተ ወማርያ ካልእታ ትቅባእ ከእፍረተ በረኸት ቸርነት ናይ መድኃኒ ዓለም ኣቦና ምስኩላትና ይኹን። አባ ሊባኖስ አባ መጣዕ ብተወሳኺ ድማ መጋቢት 21 በዛ መዓልቲ እዚኣ አባ ሊባኖስ አባ መጣዕ ዝመነኑላ መዓልቲ እያ። አቡነ ሊባኖስ ካብ አቦኦም አቡነ አብርሃም ካብ ኣዲኦም ድማ ንግስትን አብሮም ተወሊዶም ድሓር ንእሽቶ ምስ ዓበዩ ናብ መንፈሳዊ ትምህርቲ ኣተው እሞ ትምህርቶም ብዝግባእ ምስ ወድኡ ከዓ ንኣካለ መጠን ኣኺሎም ስለ ዝነበሩ ወለዶም ከመርዕዎም ደለዩ። ንሶም ግን ብምንኩስና ንምንባር ደኣ ይሓስቡ ነበር እምበር ወለዶም ግን ካብ ነገስታት ዘርኢ ዝኾነት ኣምፂኦም ሙሉእ ቤተሰባ ደስ ኢልዎ ድግስ ተደገሰ ኣመርዓዎም ማለት እዩ። ድሕሪዚ ናብ እንዳመርዑ ኣእተዎም። ብድሕሪዚ ኣብኡ ዘሎ ማንም ናባይ ዝመጽእ እኳ እንተሃለው
ኣዲኡ ሰበይቱ ደቁ ኣዕርኽቱ ንባዕሉ እውን ከይተረፈ ተዘይገዲፉ ወዲ መዝሙረይ ክኸውን ኣይክእልን እዩ ዝብል ብዕምቆት ተረዲኦም ንመርዓቶም ንሎማዓንቲ ምስ ኣቦይ ክድቅስ በልዋ። ንሳ እውን ፍቓድ እግዚአብሔር ኮይኑ እሺ በለት። ኮነ ከዓ ከይዶም ደቀሱ። ልዑል እግዚአብሔር ከዓ ደስ ኢልዎ ፍርቅለይቲ መልአኽ ቅዱስ ገብርኤል ለኣኸሎም እሞ ኣንታ ንመንግሥተ ሰማይ ሕሩይ ኢኻ እሞ ተኸተለኒ ኢሉ እናመርሐ ናብ ገዳም ዳውናስ ወሰዶም። ኣብቲ ገዳም ዝነበሩ ኣቦሙኔት ኣባ ጳኩሚስ ብዝግባእ ስለ ምንኩስና ኣምሂሮም ንመዓርገ ምንኩስና ሂቦምን ኪድ ኣብ ኢትዮጵያ ኣምህር ኢሎም ብቅዱስ ገብርኤል መሪሕነት በ440 ዓመተ ምህረት መጹ። በዚህ መሰረት ጻዲቁ ኣባ ሊባኖስ በቕላ ኣብ ዝበሃል ቦታ ን7 ዓመታት ብጸሎት ብሱባኤ ብሃዋርያዊ ስራሕ ጸኒሖም እዮም። ብድሕሪ እዚ ብኣንፈት መቕደስ ጽዮን ዋሻ ፈልፊሎም ብብሕትውና ነበሩ። እዚ ኣብዚ ሕጂ እዋን ምልክቱ እምበር ዋሽኡ ከም ዘይተሰወረ ሊቃውንቲ ቤተ ክርስቲያን ይሕብሩ። ኣብዚ ቦታ ኮይኖም ብዙሕ ተኣምራት ዝገበሩ እንትኾኑ ንኣብነት ዝኣክል ግን ዝሞተ ህፃን ኣተንሲኦም ብጸሎቶም ዝናብ ኣዝኒቦም ብበትሪ መስቀሎም ከዓ ካብ ከውሒ ማይ ጸሎት ኣፈልፊሎም ብተመሳሳሊ እውን ኣብ ኤርትራ ኣከባቢ መጣዕ ተባሂሎም ይጽውዑ ነበሩ። ትርጉሙ ከዓ ዓረብ ናብ ግዕዝ ይትርጉሙ ስለ ዝነበሩ ማቴዎስ ማለት እዩ። ገዳም ደብረ ሊባኖስ እውን ባዕሎም እዮም ገዲሞምዎ። ድሓር ግን ኪድ ውፃእ ኣብዚ ኣይክፍልኻን በሎም እግዚአብሔር። ንሶም ግን ዝኹሉ ጽዒረ ገዲመስ ኢሎም ጓሃዩ። ንስኻ ብስምካ እዩ ዝክጽዋዕ፣ ንስኻ ግን እናዘከርካ ካብ ከውሒ ማይ ጸሎት ጌርካ ህዝቢ ኣድሕን በሎም። በረኸቶም ምስ ኩልና ይኹን። ናይ ኣቡነ ሊባኖስ ኣቦና በረኸቶም ጸሎቶም ምስ ኩላትና ደቂ ተዋህዶ ይኹን ኣሜን። ከምኡውን በዛ መዓልቲ እዚኣ ወዲ ማቱሳላ ላሜሄን ናይ ሰማዕታት ቴዎድሮስን ጢሞቴዎስን መዘከርታኦም እዩ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን በጾም ጸሎት ኩሎም ቅዱሳና ዓመታውን ወርሓውን ተኸቢሮም ዝውዕሉ ኩሎም ቅዱሳና ኣቡነ ሊባኖስ ናይ ቅድስት ድንግል ማርያም ኣዴና ምስ ኩልና ይኹን ኣሜን። መጋቢት 21 ተኸቢሮም ዝውዕሉ ዓመታዊ ናይ ቅዱሳን በዓላት ቅዱስ ቤተሰቡን ኣልዓዛር፣ ማርያና ማርታን፣ ኣቦና ላሜ ናይ ማቱሳላ ወዱ፣ ቅዱስ ቴዎድሮስ ሰማዕት፣ ቅዱስ ጢሞቴዎስ ሰማዕት። ወርሓዊ በዓላት ድማ ቅድስት ድንግል ኣዴና ማርያም፣ ኣቡ ጎርጎርዮሳት፣ ኣቡነ ምእመነ ድንግል፣ ኣቡነ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ ጻድቅ ኣሜን። በረኸቶም ጸለቶም እስኩላትና ይኹን። ብተጋድሎም ብጸለቶም ንመድኃኔዓለም የቕረበለና ኣሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ድኳን መላእክት ተአርምልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።